ኣርእስተ ዜና። ቀዳማይ ሚኒስትር ዶክተር ኣብይ ኣሕመድ መበል 128 ዓመት በዓል ዓወት ዓድዋ ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። እምባታት ዓድዋ ኣብቲ ከባቢ ብዝተኻየደ ታሪኽ ኲናት ዓድዋ ስዒቡ ዑደተኛታት ንምጉብናይ ዝሃርፍዎ ቦታ ምዃኑ ምሁራት ተዛሪቦም። ካብ ወጻኢ፣ ረድኤት ንምውሳድ ተኣኪቦም ኣብ ልዕሊ ዝነበሩ ፍልስጤማውያን ብዝተፈጸመ ተኹሲ ልዕሊ 100 ሰባት ተቐቲሎም። ሰላም ጥዕና ሃበለይ ዝኸበርኩም ተመልከትና፣ እንኳዕ ንመበል 128 ዓወት ኲናት ዓድዋ ኣብፀሐኩም ኣብፀሐና እናበልና፣ ዕለታዊ ማኣዲ ዜና ካብ ሰዓት ጀሚሩ ናባኹም ከብል እዩ። ማኣዲ ዜና እናመራሕኹ ናዝሬት በሪሁ ሓቢረኩም ክጸንሕ። ፈለማ ሓጸርቲ ዜናታት። ሄሎ። አባዬ፣ ለአድዋ ድል በዓል እንኳን አደረሰህ። እንኳን አብሮ አደረሰን ልጄ። እናንተ ከአባቶቻችሁ ተቀብላችኋት ያቆያችኋትን ኢትዮጵያ እኔም እያገለገልኳት ስለሆነ በጣም ደስተኛ ነኝ። አገር የትውልድ ቅብብሎሽ ውጤት ናት ልጄ። ወንድ ልጅ በሀገሩና በቤተሰቡ አይደራደርም። እኔም ከአባቶቼ ተምሬያለሁ ይሄንን ልጄ። ሀገርክን እያገለገልክ ነውና ታሪክ ውለታ አይረሳውም ልጄ። በርታ። ሀገራችንን ለማቆየት የማይተካ ዋጋ ከፍላችኋልና እናመሰግናለን አባዬ። ምስጋናው በየዘመኑ ለኢትዮጵያ ሉዓላዊነት ዋጋ ለከፈሉ ሁሉ ነው። መልካም የድል በዓል ልጄ፣ በርታ። አሜን አባ። ቀዳማይ ሚኒስትር ዶክተር ኣብይ ኣሕመድ መበል 128 ዓመት በዓል ዓወት ዓድዋ ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። ምሉእ ትሕዝቶ እቲ መልእኽቶም ከም ዝስዕብ ክቐርብ እዩ። እንኳዕ ንመበል 128 በዓል ዓወት ዓድዋ ኣብፀሐኩም። ኣቦታትናን እኖታትናን ዓብዪ ዓወት ዓድዋ ካብ ዝህቡና 128 ዓመታት ኣቑፂርና ኣለና። ዓወት ዓድዋ ዝሃበና ክብርታት ግና ብዝግባእ ዝተጠቐምናሎም ኣይመስለንን። እቲ ፈላማይ ሕብረ ብሄራዊ ሓድነት እዩ። ሕብረ ብሄራዊ ሓድነት ዋና መልክዕ ኢትዮጵያ ምዃኑ ካብ ወፍሪ ዓድዋ ብዝሐሸ ከርኢ ዝኸኣለ ኣጋጣሚ ኣብ ዘበናዊ ታሪኽና ኣይንረክብን። ወፍሪ ዓድዋ ክልተ ግዜ ሕብረ ብሄራዊ ሓድነትና ኣርእዩ እዩ። ናይ መጀመርታ እዋን ወፍሪ እቲ ኲናትን ዓወትን እዩ። ሎሚ ኣብ እንፈልጣ ኢትዮጵያ ካብ መንጎ ዝርከቡ ማሕበረሰባት ናብ ዓድዋ ዘይወፈረ ወገን የለን ኢልካ ምዝራብ ሓቂ እዩ። እቲ ካልኣይ ኣጋጣሚ ድማ ዓወት ዓድዋ ምስ ተረኸበ ድሕሪ 7 ዓመታት ንመጀመርታ እዋን በዓል ዓወት ዓድዋ ኣብ ኣዲስ ኣበባ እንትኽበር ምርኢት ዘቕረቡ ካብ ዝተፈላለዩ ብሄር ብሄረሰባት ሃገር ዝመፁ ኣባላት ጦር ኢትዮጵያ እዮም ነይሮም። ኣብዚ ምርኢት ኢትዮጵያ ሕብረ ብሄራዊት ሃገር ምዃና ኣብ ኣደባባይ እቲ ሰልፈኛ ኣርእዩ እዩ። እቲ ካልኣይ ክብሪ ንዓብዪ ሃገራዊ ዕላማ እንትበሃል ኣናእሽቱ ጠለባት ምስዋእ እዩ። ናብ ዓድዋ ዝወፈሩ ኩሎም ኣብቲ እዋን ብዝነበረ ስርዓት መንግስቲ ዝስማዕምዑን ዝተሓጎሱን ኣይነበሩን። ገለገሊኦም ምስቶም ንጉሰ ነገስት ጎንፅን ቅርታን ነይርዎም እዩ። ገለገሊኦም ድማ ብዝነበረ ሃገራዊ ኩነታት ቅርታ ተሰሚዕዎም ምስ ፀላኢ ዝሰርሑ እውን ነይሮም እዮም። እቲ ነገር ጉዳይ ሃገር እንትኾኖም ግና ኩሎም ንኡስ ድሌታቶም ብምግዳፍ ንዝዓበየ ድሌት ሃገር ህልውና መስዋእቲ ንምዃን መፂኦም። ዝኾነ ይኹን ድሌት ትሕቲ ሃገር ከም ዝኾነ ድማ ኣርእዮምና እዮም። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ እዋን ሓዘን ታንዛንያ ድሙቕ ብዝኾነ ኣቀባብላ ኣብ ሃገረን ዝተቐበላን ፕሬዚዳንት ሳሚያ ሱሉሁን የመስግን ኢሎም። ብስም መላእ ህዝቢ ኢትዮጵያ ብነበር ፕሬዚዳንት ታንዛንያ ዓሊ ሃሰን ሙዊኔ ሕልፈት ዝተሰምዖም ሓዘን ገሊጾም። እቶም ቀዳማይ ሚኒስትር ኣብ መልእኽቶም ዝተኻየደ ክልቲኣዊ ዘተን ናይ ሎሚ ጥንኩር ርክብ መንገዲ ዝኸፈተ ታሪኻዊ ዝምድናና ዘርኢ ኢሎም። ሎሚ ኣብ ምትሕብባር ዓውዲ ሕርሻ፣ ሓይሊ፣ ንግድን ባህልን ዝፈረምናዮም ሰነዳት ስምምዕነትን ዞባውን ክልቲኣውን ስራሕቲ ልምዓት መሰረት እዮም ክብሉ ገሊጾም። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ታንዛንያ ኣብ ዘሳለጥዎ ዘተ ርክብ ክልቲአን ሃገራት ንምስፋሕ ዘኽእል ጽኑዕ ቅዋም ብምሓዝ ዝተሳለጠ ዘተ ከም ዝኾነ እውን ተገሊጾም። ኣብ ባህልን ኪነ ጥበብን ሕርሻን ኢሉ እውን ንግዲ ሓይሊ ኤሌክትሪክን ዝጠመቱ ሰለስተኣዊ ስምምዕነታት ፌርማ ከም ዝተፈጸመ እውን ዝዝከር እዩ። ኣብርሃም በላይ ተባዕ ዶ ከዳዕ? ንሶም ኣብ ዝለዓለ ጽፍሒ መዝነት መንግስቲ ፌደራል ተቐሚጦም ኣብ ጓጉኦም ብኣሽሓት ዝቑጸሩ ኣባላት ሰራዊት ምክልኻል ሃገር ተወለድቲ ትግራይ ትእሰሩ እንታይ ገበሩ? ብኣማኢት ኣሽሓት ዝቑጸሩ ተመዛበልቲ ምዕራብ ትግራይን ደቡብ ትግራይን ፈቐዲኡ ፋሕፋሕ እንትብሉባ እንታይ ገበሩ? ሰፋሕቲ ከባቢታት ትግራይ መዐንደሪ ዝኾኑ ንምንታይ ስቕታ መረጹ? ነዚኦምን ካልኦት ዛዕባታትን ሓዊስና ምስ ኣብርሃም በላይ ዝገበርናዮ ጻንሒት ሒዝናልኩም ክንቀርብ ኢና። ተጸበዩና። ውሽጣዊ ሓድነት ብምጥንኻር ንኽብሪ ሃገር ደው ምባል ካብ መንፈስ ዓወት ዓድዋ ምምሃር ከም ዝግባእ ዋና ኣዛዚ ሓይሊ ኣየር ፌደሪ ሌተናል ጀነራል ይልማ መርዳሳ ኣገንዚቦም። ዓወት ዓድዋ ጸለምቲ ህዝብታት ብዝብል መሪሕ ሓሳብ መበል 128 ዓመት ዓወት ዓድዋ ኣብ ሓይሊ ኣየር ፌደሪ ተኸቢሩሎም። ሌተናል ጀነራል ይልማ ዓወት ዓድዋ ኢትዮጵያውያን ሓድነቶምን ህብረ ብሔራውነቶምን ብተግባር ዘረጋገጸ ኢሎም። ኣብ ሃገራት ወጻኢ ብምዃን ሽም ሰራዊት ንምጥፋእ ዝረባረቡ ጉጅለታት ጥፍኣት ምፍሻል ከም ዝግባእ ድማ ገሊጾም። ኣብ መንጎ ክልላት ፍትሓዊ ዝርግሐ መሰረተ ልምዓት ክህሉ ንምግባር ንዘላቒ ሰላም መሰረት ዘንብር ከም ዝኾነ ቤት ምኽሪ ፌዴሬሽን ኣፍሊጦም። ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገርን ኩሎም ርእሳነ ምምሕዳር ክልላትን ሚኒስትራትን ኣብ ዝተሰናደአ መድረኽ ከም ዝበልዎ፣ ፍትሓዊ ዝርግሐ መሰረተ ልምዓት ፌዴራል ስርዓት ንምጥንካርን ውፅኢታውነትን ከምኡ እውን ዘላቒ ሰላም ንምርግጋፅ ዘለዎ ግደ ዕዙዝ እዩ። ኣብ መንጎ ክልላት ዘሎ ፍትሓዊ ዝርግሐ መሰረተ ልምዓት ግልፂ ብዝኾነ ስርዓት ኣሰራርሓን ኣሳታፍነትን ምምርሑ ኣብ መንጎ ክልላት ዝተመጣጠነ ምዕባለ ዘረጋግፅ፣ ፍትሓዊ ተረባሕነት ህዝብታት ጋህዲ ንምግባር በሪ ዝኸፍትን ኣብ መንጎ ህዝብታት ምትእምማን ዝፈጥርን ከም ዝኾነ ኣመላኺቶም። ቅድሚ ሃገራዊ ለውጢ ኣብ መንጎ ክልላት ፍትሓዊ ክፍፍል ሃፍቲ ብዘይምንባሩ ኣብ መንጎ ህዝብታት ዝተፈጠረ ዘይምትእምማንን መበገሲ ጎንፂ ኮይኑ ከም ዝፀንሐ ኣዘኻኺሮም። ኣይተ ኣገኘሁ እቲ ለውጢ ስዒቡ ግልፂ ስርዓት ኣሰራርሓ ተግባራዊ ብምዃኑን ኣብ መንጎ ክልላት ዝነበረ ቅርታን ዘይምትእምማንን ምእላይ ከም ዝተኻእለ ገሊፆም። ክልላት ፍልፍል ኣታዊኤን ፀንቂቐን ብምጥቃመን ስርዓት ቅነሳ ወፃእን ብዝምልከት ውፅኢታዊ ክፍፍል ሃፍቲ ብፅሒቶም ክዋፃእ ከም ዝግባእ ፀሪሖም። ኣብ ሻዱሻይ ዙርያ ሓፈሻዊ መረፃ ዝተረፈን ዳግም ዝካየድን መረፃ ዝካየደሉ ኣፈፃፅማ መረፃ ግዜ ሰሌዳ ዕላዊ ከም ዝኾነ ቦርድ መረፃ ኢትዮጵያ ኣፍሊጦም። ብመሰረት እዚ 6 ሰነ 2016 ዓመተ ምህረት ኣብ ኣርባዕተ ክልላት ተረፍን ዳግማይን መረፃ ከም ዝካየድ እቲ ቦርድ ኣፍሊጡሎም። እቲ ተረፍን ዳግማይን መረፃ ዝካየድ ኣብ ሻዱሻይ ሃገራዊ ሓፈሻዊ መረፃ ብዝተፈላለዩ ምኽንያታት ኣብ ዝተኻየደሎም ክልላት ቤኒሻንጉል ጉሙዝ፣ ዓፋርን ሶማሌን ማእኸላዊ ኢትዮጵያን ከም ዝኾነ ተገሊጡሎም። ኣብ 29 ክልላት መረፃ ኣብ 1146 ጣብያታት መረፃ ከምኡ እውን ኣብ 34 ጣብያታት መረፃ ተመዛበልቲ ዝሳለጥ መረፃ ከም ዝኾነ ተሓቢሮም። እቲ መረፃ ዝካየድ ንትሽዓተ መቐመጢ ባይቶ ወከልቲ ህዝብን 26 መቐመጢ ቤት ምኽሪ ክልልን ከም ዝኾነ ኣካቢት እቲ ቦርድ ሜላት ቀለመወርቅ ኣፍሊጠን። አባቶቻችን የደም ዋጋ ከፍለው የሰለጠኑ ሀያላንን ዘመናዊ መሳሪያ የታጠቁትን ሁሉ ድባቅ መትተው ነፃ ሀገር አስረክበውናል። እኛም በዘመናችን ኢትዮጵያን ከከበቧት ጠላቶች ተከላክለን ነፃ ሀገር አቆይተናል። አዲሱ ትውልድም የተከፈለለትን ዋጋ ተረድቶ ኢትዮጵያን ሊጠብቅ የሀገሩን አንድነት ሊያጠናክር ይገባዋል። መልካም የአድዋ ድል በዓል። ማእዲ ዜና እናቐጸለ እዩ። ሕዚ ድማ ብዝርዝር ናብ ዝሓረናዮም ጉዳያት ሓሊፍና። ኣብ መንጎ ኢትዮጵያውያን ዘሎ ምትሕብባርን ፍቕርን ዓወት ዓድዋ ንኽርከብ ምኽንያት ከም ዝኾነ ምክትል ቀዳማይ ሚኒስትር ኣይተ ተመስገን ጥሩነህ ገሊጾም። ንብረተይ ተኾነ ኣሰናዲእዎ ኣሎ ሙሉ ብርሃን ግርማይ። ዓድዋ ቀጻልነት ንዘለዎ ሰላምን ንህንጸት ጥንኩር ሃገረ መንግስቲ ብዝብል ንኣዋርሕ እናተሳለጠ ዝቐነየ ኣኼባ ሎሚ ተዛዚሙ እዩ። ኣብ መዘክር ዓወት ዓድዋ ኣብ ዝተዳለወ መዛዘሚ መርሃ ግብሪ ላዕለዎት ሓለፍቲ ስራሕ መንግስትን ሓርበኛታትን ኣቦታት ሃይማኖት ተረኺቦም እዮም። ኣብዚ መርሃ ግብሪ ተረኺቦም መልእኽቲ ዘመሓላለፉ ምክትል ቀዳማይ ሚኒስተር ተመስገን ጥሩነህ፣ ዓወት ዓድዋ ውፅኢት ምትሕብባርን ምፍቕቓር ኢትዮጵያውያን ከም ዝኾነ ኣብሪሆም እዮም። የአድዋ ድል አፍሪካ በቅኝ ገዢዎች ቅኝ ግዛት ውስጥ ዓወት ዓድዋ ኣፍሪካውያን ኣብ ትሕቲ ባዕዳዊ መግዛእቲ ኣብ ዝወደቕሉ እዋን፣ ኢትዮጵያ ግን ብጀጋኑ ደቃ ሓበራዊ ተጋድሎ ካብ ዓርሳ ሓሊፋ ንጸለምቲ ህዝብታት ናጽነት ዝሃበት፣ ንባዕዳዊ መግዛእቲ ኣይግዛእን ማለት ዘምሃረት ሃገር እያ። ዓወት ዓድዋ ብሰለስተ ነገራት ዝተረኸበ እዩ ኢለ ብወገነይ ይኣምን። ንሳቶም እውን ሕብረት፣ ፍቕሪ፣ ምትሕብባርን እዮም። ከም እትፈልጥዎ ዓድዋ ብሕብረ ብሄራዊ ሓድነት ዝተዋደደ ኢትዮጵያዊ ሓይሊ ዝተረኸበ ኣፍሪካዊ ዓወት እዩ። ኣብ መዘከሪ ዓወት ዓድዋ መዘከሪ ሓወልቲ ዝተነበረሎም 12 መራሕቲ ጦር ተርኢናዮም። ዓወት ዓድዋ ብህብረ ብሄራዊ ሓድነት ከም ዝመጸ ክነረጋግጽ ንኽእል። ሚኒስተር ሰላም ኣይተ ብናልፍ ኣንዳለም ብወገኖም፣ ኢትዮጵያ ንጸላእቲ ዘይትምቹ ሃገር ምዃና ዘረጋገጸ ዓወት እዩ ክብሉ ገሊጾም እዮም። እኛ ኢትዮጵያውያን ከማንም ሀገር ጋር ጦርነት ለማካሄድ ፈልገን አናውቅም። ንሕና ኢትዮጵያውያን ምስ ዝኾነት ሃገር ኲናት ናይ ምፍጣር ድሌት የብልናን። ኲናት ኣይንደልን ማለት ግና ግፍዒ፣ መጥቃዕቲ ክፍጽሙ ንዝደልዩ ኢድና ዓጻጺፍና ኮፍ ንብል ኢና ማለት ኣይኮነን። ንሕና ኢትዮጵያውያን ንናጽነትናን ንብሄራዊ ረብሓናን ንምርሐሉ ደንቢ ሓደ እዩ። ንሱ እውን ኣይትንክኡና፣ ኣይትድፍኡና፣ ተኸባቢርና ብሓደ ንንበር፣ ሓቢርና ንልማዕ ዝብል እዩ። ነዚ ደፊኡ ወይ ድማ ረጊጹ ንዝመጽእ ጻዕዳ ይኹን ጸሊም፣ ካብ ርሑቕ ይምጻእ ካብ ቀረባ፣ መስዋእቲ ንመርጽ እምበር ኢድ ኣይንህብን ኢና። ሚኒስትር ትምህርቲ ፕሮፌሰር ብርሃኑ ነጋ ብወገኖም፣ ኣብዚ ሕዚ እዋን እናተርኣዩ ዘለዉ ጸገማት ታሪክ ዓድዋ ከይምርዙ ጥንቃቐ ክግበር ከም ዝግባእ መልእኽቶም ኣመሓላሊፎም እዮም። ለበርካታ ዘመናት በእርስ በርስ ጦርነት ብርክት ንዝበሉ ዘመናት ብዝነበረ ኲናት ሕድሕድ፣ ብድኽነት፣ ብጥሜትን ብፖለቲካን ዘይምርግጋዕ ምኽንያት እናተረበሸት ዝነበረት ሃገር ብምዃና፣ ነዚ ንኾርዐሉ ታሪኽ ከም ዝብክሎ ይስምዐና እዩ። እዚ ጉዳይ ዝሓለፈ ታሪኽ ጥራይ እንተይኮነስ፣ ሓቢሩና ዝመጸ ብምዃኑ፣ ነዚ ዓብዪ ታሪኽን በብዕለቱ ምስ እንገብሮ ምንቅስቓስን ከነተዓርቆ ከም ዝግባእ ይስምዐና እዩ። ሚኒስትር ጉዳያት ደቂ ኣንስትዮን ማሕበራዊ ዝኾና ዶክተር ኤርጎጌ ተስፋዬ ብወገነን፣ ዓወት ኢትዮጵያውያን ዝኾነ ዓወት ዓድዋ ኣብዚ ሕዚ እዋን ብኻልኦት ዘፈራት ንክድገም ክስራሕ ከም ዝግባእ ኣመላኺተን እየን። ኢትዮጵያውያን በጋራ ተዋድቀው ኢትዮጵያውያን ብሓባር ተዋዲቖም ናጽነቶም ክኽበር ኣብ ምግባርን በዓል ዋና እቲ ዝተረኸበ ዓወት ብምዃኖም፣ እዚ ዘኹርዕ ታሪኾም ካብ ወለዶ ናብ ወለዶ እናተሰጋገረን እናተዘከረን ክጸንሕ እዩ። ንቐጻሊ እውን እዚ ዘኹርዕ ታሪኾም ኣብ ዝተፈላለዩ ዘፈራት ልምዓት ሕዚ ብዘሎ ወለዶ ክድገም እዩ። ዓወት ዓድዋ ኣብ ቁጠባ፣ ኣብ ማሕበራዊ ጉዳያትና፣ ኣብ ፖለቲካን ንምድጋም ኣብ ምትሕብባር ዝተመስረተ ስራሕ ካባና ትጽቢት ይግበር እዩ። እምባታት ዓድዋ ኣብ ዓለም ካብ ዘለዉ እምባታት ሓደ እንትኸውን፣ ኣብቲ ከባቢ ብዝተኻየደ ታሪኽ ኲናት ዓድዋ ስዒቡ ዑደተኛታት ንምጉብናይ ዝሃርፍዎ ቦታ ምዃኑ ምሁራት ይዛረቡ። ብምኽንያት እዚ ክህነጽ ተሓሲቡ እምነ ኩርናዕ ዝተነበረሉ ዩኒቨርሲቲ ፓን ኣፍሪካኒዝም ኣፍሪካ ቅልጡፍ ለውጢ ንኸምጽእ ዝሕግዝ ሓሳብ ምዃኑ እውን ወሲኾም ሓቢሮም። እቶም ምሁራት ኣባ ደመቀ ዝለኣኽዎ ጸብጻብ ደሃብ ያሲን ክተቕርቦ እያ። ዓወት ኲናት ዓድዋ እንትዝከር እምባታት ሶለዳ ዓድዋ ምዝካር ግድን እዩ። እምባታት ዓድዋ እቲ ታሪኽ ኣብ ቦትኡ ዝተፈጸመሉ ከባቢ ብምዃኑ ንመስሕብ ቱሪዝም ኣዝዩ ወሳኒ እዩ። ሕዚ ቱሪዝም ዓድዋ እንትበሃል ዋና እቲ ዓውደ ውግእ ንምርኣይ እዩ ቱሪስት ዝመጽእ። ከመይ እዩ ነይሩ? ብመሰረቱ እንታይ እዮም ዝብሉ ንሳቶም እቶም ምዕራባውያን፣ እቲ መሬት ንክንሰዓር ማለት ጣልያን ንክሰዓር ሲ እቲ መሬት ኣስተዋፅኦ ገይሩ እዩ እዮም ዝብሉ። እንታይ ማለት እዩ ኣስተዋፅኦ ገይሩ እዩ እንትበሃል እንተለ ንሓበሻ ብዝጥዕም መንገዲ ኣብኡ ንክኸውን እዮም ገይሮሞ እዮም ዝብሉ መብዛሕትኦም መፅናዕቲ ዘካየዱ እኒ ጆናስ ራይመን እንደኾነ ካልኦት ኮነ ዘካየድዎ ማለት እዩ። ስለዚ እቲ ዓውደ ውግእ እተኻየደሉ ቦታ ብደንቢ ማርክ ተገይሩ ኣብ ሕድሕድ እተኻየደ ስራሕቲ እውን ዲስክሪፕሽን ወይ ድማ ንእሽትለይ መግለፂ ተቐሚጥዎ ክስራሕ ኣለዎ ማለት እዩ። ኣብ 2008ን 2009ን ዓመተ ምህረት ዩኒቨርሲቲ ፓን ኣፍሪካኒዝም ኣብ ከተማ ዓድዋ ንምህናፅ እምነ ኩርናዕ ከም ዝነበረ ይዝከር። ኣተሓሳስባ ፓን ኣፍሪካኒዝም ቅድም ክብል ዝመፀ ሓሳብ ምንባሩ ዝገልፁ ምሁር ታሪክ ኤፍሬም ወልደ ጊዮርጊስ ኣመፃፅኣን ኣድላይነትን ዩኒቨርሲቲ ፓን ኣፍሪካኒዝም የብርሁ። ፓን ኣፍሪካን ዩኒቨርሲቲ ዝብል ኣተሓሳስባ ዝፀንሐ እዩ። ሕዚ ኣብ ቀረባ ግዜ ዝመፀ ኣይኮነን። ፓን ኣፍሪካን ዩኒቨርሲቲ ቅድም ክብል ኣፄ ሃይለ ስላሴ ንኣፍሪካ ዝመስረቱ መራሕትን ዘምፅእዎ ሓሳብ እዩ። እዚ እውን ኣፍሪካ ናታ ዩኒቨርሲቲ ክህልዋ፣ ናታ መከላኸሊ ሓይሊ ክህልዋ፣ ናታ ዝማዕበለ ኢኮኖሚ ክህልዋ ዝብል ኣተሓሳስባ ነይርዎም ኣብቲ ሽዑ። ስለዚ እዚ መሰረት ብምግባር ፓን ኣፍሪካን ዩኒቨርሲቲ ኣድላይ እዩ ኢሉ ኣፍሪካ ሕብረት ኣብ 2008 ብፈረንጂ ወሲኑ 2011 ናብ ስራሕ ተኣትዩ። ኣብ ከተማ ዓድዋ ዩኒቨርሲቲ ፓን ኣፍሪካኒዝም ንምህናፅ ዝተኸደ ክያዶ እውን ነዊሕ ምንባሩን ሓሳብ ፓን ኣፍሪካኒዝም ንመጻኢ ወለዶ ንምምሕልላፍ ዝዓለመ ምንባሩ ምሁር ታሪክ ኤፍሬም ወልደ ጊዮርጊስ ይገልጹ። ንፓን ኣፍሪካኒዝም ተተሓሳስባ ድሕሪ ናይ ዓድዋ ኩናት ዝመፀ ኣተሓሳስባ መሰረቱ ናይ ዓወት ዓድዋ እዩ። ንኣፍሪካ አንድነት ድርጅት፣ ኣፍሪካ ሕብረት ንክምስረት፣ ኣዲስ ኣበባ ማእከል ናይ ኣፍሪካ ንክትከውን ዋና መሰረት እዚ ደው ኢልናሉ ዘለና ናይ ዓወት ኩናት ዓድዋ እዩ። ስለዚ እዚ ካብ ኮነ ኣብዚ ከባቢ ቀዋሚ ሓወልቲ ከም ዘድሊ፣ ትምህርቲ ቤት ካልኦትን እሱ ብካሊእ ጉዳይ ክግለጽ እዩ፣ ከም ዘድሊ ኣፍሪካ ሕብረት እውን ኣፍሪካውያን እውን ናይ ኢትዮጵያ መንግስቲ እውን ወሲኑ 2016 17 ወይ ብኣና 8 9 ቢሉ ኣብዚ ናይ እምነ መሰረት ተቐሚጡ ናይ ሽዑ መራሒ ና ዝነበሩ ክቡር ጠቅላይ ሚኒስትር ሃይለማርያም ደሳለኝ ናይ እምኒ መሰረት ተቐሚጦም። ሓሳብ ፓን ኣፍሪካኒዝም ኣፍሪካ ቅልጡፍ ለውጢ እተምፀሉ ብምዃኑ ብዝተፈላለየ ምኽንያታት ተቋሪፁ ዝፀንሐ ህንፀት ንክቕፅል እውን ሓሳብ ኣቕሪቦም እዮም። ብጣዕሚ እተቐደሰን ኣፍሪካ ቅልጡፍ ለውጢ ክተምፀሉ ትኽእል፣ ክትተሓባበረሉ ትኽእል፣ ዝተፈላለዩ ሃገራት መፂኦም ኣብ ሓደ ሃገር ክመሃሩ ከለዉ ቅርርብ ይፍጠር፣ ሞቢሊቲ ይህሉ፣ ሰብ ይቀራረብ እሞ እዚ ነይሩ እቲ ዓላምኡ። ሕዚ ብተፈላለየ ምኽንያት ህንፀቱ ኣይጀመረን፣ ስራሕ ኣይጀመረን። ከምዚ ዝበለ ዕላማ ዘለዎ ዩኒቨርሲቲ ንኩላህና፣ ንተጋሩ ይኹን፣ ነዚ ከባቢ ነባሪ ህዝቢ ይኹን፣ ንኢትዮጵያ ይኹን፣ ንኣፍሪቃውያን ኣድላይ ስለ ዝኾነ፣ ኣብ ዝሓፀረ እዋን ክጅምር ናይ ኩሉ ሰብ ድሌት እዩ። ብተወሳኺ እምባታት ዓድዋ ንመስሕብ ቱሪዝም ዘለዎም ተደላይነት ብዝተጠናኸረ መንገዲ ክስርሐሉ ከም ዝግባእ ኣብ ዩኒቨርሲቲ ኣኽሱም ታሪኻዊ ንፅፅርን ስነ ልሳንን ምሁር ታሪክ ፍስሃ ሃይሉ ይገልጹ። እቲ ቱሪዝም ግን እዚኣቶም ብደንቢ ጌርካ ምስራሕ፣ እንደገና እምባታት ዓድዋ ኣብ ዓለም ካብ ዘለዉ እምባታት ሓደ እዩ። ብዙሓት ዑደተኛታት እኒ ጆምስ ብሩስ ከም ዝገለፅዎ ማለት እዩ፣ ናብ እምባታት ምድያብ ማለት እዩ። ምኽንያቱ ሓደ ቱሪስት እንትመፅእ እንተለ ብዙሕ ዕላማታት እዩ ዝሕዝ። ብተወሳኺ ዓድዋ ንኣኽሱም ቀረባ እዩ። እንደገና ኤርፖርት እኒሀ እዩ ኣኽሱም። ብተደማሪ ዓድዋ ኣብ ዓድዋን ከባቢኡን ናይ ጥንታዊ ስልጣነ መሰረት ዝኾነ እኒሀ። የሓ እኒሀ ኣብዚ ቀረባ እዩ ምስቶም እምባታት ማለት እዩ። ሚካኤል ስብዓት እኒሀ ኣርኪኦሎጂካል ሳይት፣ ዳባ ገሪማ እኒሀ፣ ሕንዛት እኒሀ ፕሪ ኣክሱማይት። ስለዚ ከምዚ ስለ ዝኾነ ቱሪስት ድማ ፃንሒቶም ኣብ ዓድዋን ከባቢኡን ምእንተ ክውስኽ እዚ ብደንቢ ጌርካ ክስርሐሉ ኣለዎ። መበል 128 በዓል ዓወት ዓድዋ ኣብ ከተማ ዓድዋ ብዝለዓለ ጽምብል ንምኽባር ዝተፈላለዩ ምድላዋት እናተወገኑ ምዃኖም ተገሊጹ። ዜናታትና እናቐጸሉ እዮም። ሕዚ ድማ ኣብ ከተማ ዓድዋ ዝርከብ መሳርሕትና ኣባዲ ደመቀ ሓበሬታ ከካፍለና፣ ውዕሎ እንታይ ከም ዝመስል ማለት እዩ፣ ሓበሬታ ከካፍለና ኣብ ቀጥታ መስመርና እዩ ዝርከብ። ጥዕና ሃበለይ ኣባዲ፣ ሓፈሻዊ ውዕሎ ዓድዋ እንታይ ይመስል? እንታይ እንታይ ምድላዋት ከተሳሊጦም ናብ ተመልከቲ ክተብፅሐልና? ሕራይ እሺ፣ የቐኒለይ ናዝሬት። ያው ከም ዝፍለጥ መበል 128 ዓወት ዓድዋ ኣብ ድሮ ኢና ንርከብ። ኣብዚ ድሮ ድማ ኣብ ከተማ ዓድዋ ቅድሚ ኩናት ኣብቲ ከተማ ዝኽበረሉ ዝነበረ ድባብ ብዝመስል መልክዑ እናተኸበረ እዩ ዝርከብ። እንግዲህ ከተማ ዓድዋ እዚ ድሮ በዓል ዓወት ዓድዋ መበል 128 ከተማታት ወይ ድማ ጎዳናታት ዓድዋ ብፍሉይ ምርኢትን ብካልኦት ምድላዋትን ተሰንዮም እናተሳለጡ እዮም ዝርከቡ። ከም ዝፍለጥ ታሪክ ዓወት ዓድዋ ብፍላይ ሕልምን ባህግን ወራር ጣልያን ዝተሰዓረሉ ወይ ድማ ሕብረትን ሓድነትን ኢትዮጵያውያን ድማ ሰሚሩ ዝተረኣየሉ፣ ሰዓራይነት ኢትዮጵያውያን እውን ከምኡ ዝደመቐሉ፣ ከምኡ ድማ ሰዓራይነት ኣፍሪካውያን ጸለምቲ ህዝብታት ድማ ብዓወት ዝተዛዘመሉ ምዃኑ ዝፍለጥ እዩ። እንግዲህ ዓድዋ ከም ዝፍለጥ ብርክት ዝበሉ መስሕባት ቱሪዝማት ዘለዋ ከተማ እያ። እዚ በዓል ንመበል 128 ኣብ ከተማ ዓድዋ እንትኽበር ዓወት ዓድዋ ንሰላም ንሓድነትን ብራኸን ብዝብል መሪሕ ሓሳብ እዩ እናተኸበረ ዝርከብ። ብፍላይ ጽባሕ ብድምቀት ከም ዝኽበር እቲ ናይ ሎማዓንቲ ዘሎ ምድላው ርኢኻ ምፍራድ ይከኣል እዩ። ኣብዚ ኣብ ሎማዓንቲ ድማ ኣብ ከተማ ዓድዋ ዝተፈላለዩ ምድላዋት እናተሳለጡ እዮም ውዒሎም። እዞም ምድላዋት ድማ ሓደ ዘተ ፓናል እዩ። ካብኡ ቀፂሉ ድማ ምርኢት ባህላውን ታሪኻውን ሓድግታት ዓድዋ ካልኣይ እዩ። ብሳልሳይ ደረጃ ድማ ብፍላይ እቲ ምርኢታት እቲ ኩናት ዝተኻየደሎም ዝተፈላለዩ ከርእዩ ዝኽእሉ ታሪኻዊ ስእልታት እውን ንጎብነይቲ ክፉት ኮይኑ ዝተሳለጠሉ ኩነታት ነይሩ ኣብ ከተማ ዓድዋ። ብፍላይ ኣብቲ ፓናል ዝተሳለጠ ፓናል ዝተፈላለዩ ምሁራት መጽናዕታዊ ጽሑፍ ዘቕረብሉ ኮይኑ፣ ከም ዝፍለጥ ዓድዋ ብዙሓት ታሪኻዊ ከተማታት ወይ ድማ እቲ ታሪኽ ዝተጻሓፈሉ ዝተፈጸመሉ ከባቢ ኮይኑ እናሃለወ፣ ግን ድማ እዚ ታሪኽ እዚ ዘዘኻኽር ዋላ ሓደ መዘከርታ ዘይምህላው ኣዝዩ ዘሕዝን ምዃኑ ዝተንጸባረቐሉን፣ ኣብ ቀጻሊ ድማ እዞም መስሕባት እዚኦም መዘከርታታት ክንበረሉ ዝኽእል፣ ታሪኽን ሓድግን ዓድዋ ብዝግባእ መንገዲ ክላለየሉ ዝኽእለሉ መንገዲ ኣብ ቀጻሊ ክስርሐሉ ዝኽእሉ ስራሕትታት ንምስራሕ ድማ ምንቅስቃሳት ዝተጀመረሉ ምንባሩ ኣብቲ ምይይጥ ዝተሓበረሉ ኩነታት ኣሎ። ብፍላይ እቲ ምይይጥ ነበርቲ ዓድዋን ከምኡ ድማ ካብ ዝተፈላለዩ ከባብታት ትግራይ ዝመፁ ሓርበኛታት ከምኡ እውን ላዕለዎት ኣመራርሓ ክልል ትግራይ ዝተረኸብሉ፣ መናእሰያት ሓዊሱ ምሁራን ዝተረኸብሉ ኮይኑ፣ ብሓፈሻ ቅድም ክብል ዩኒቨርሲቲ ፓን ኣፍሪካኒዝም ኣብታ ከተማ ንምህናፅ ተሓሲቡ ዝነበረ ምንቅስቃስ በቲ ተፈጢሩ ዝነበረ ኩናት ተቋሪፁ ምጽንሑ ዝዝከር እዩ። እዚ ድማ ኣብ ቀጻሊ ብኸመይ መንገዲ ተነቓቒሑ እቲ ዩኒቨርሲቲ ክህነጸሉ ዝኽእልን ካልኦት መስሕባት ቱሪዝም ክኾኑ ዝኽእሉ ኢንቨስትመንትታት እውን ኣብታ ከተማን ከባቢ እታ ከተማን ክህነጸሉ ዝኽእል መንገዲ ንምፍጣር እውን ሰፋሕቲ ምይይጣት ተኻይዶም መጽናዕታዊ ጽሑፋት እውን ዝተሓበሩሉ እዩ። እንግዲህ ኣብዚ ዘተ ብፍላይ እቶም ምሁራን ካብ ዘቕረብዎ መጽናዕታዊ ጽሑፍ ብተወሳኺ ካብ ወጻኢ ሃገራት ዲያስፖራታት ከባቢ ዓድዋን ከባቢኣን ዝኾኑ እውን ብዙም ዝተሳተፍሉ ፓናል እዩ ነይሩ። ድሕሪ እዚ ፓናል ድማ ብፍላይ መስሕባት ቱሪዝም ክኾኑ ዝኽእሉ ዓወት ታሪኽ ዓድዋ ከመይ ኢሉ ኣብቲ ከባቢ ከም ዝተፈጸመን ዘርእዩ ዝተፈላለዩ ስእልታት ንተመልከትቲ ዝቐረብሉ ዓውደ ምርኢት ዝተኻየደሉ ኩነታት ምንባሩ እውን ርኢና ኢና። ካብዚ ብተወሳኺ ድማ ብፍላይ እታ ከተማ ኣድሚቑዋ ዝወዓለ፣ ከምኡ እውን ኣብዚ ሕዚ ሰዓት እውን ኣብ ጎዳናታት እናተረእየ ዝርከብ፣ መላእ ኢትዮጵያውያን ናብ ዓድዋ ክዘምቱ ከለዉ ኣጊጾምዎ ዝነበሩ እቲ ባህልን ታሪኻዊ ሓድግታቱን ሓልዩ ኣዴታት ኮኑ ኣቦታት ወይ ድማ ካልኦት ኣያታት ናብቲ ወፍሪ ክዛዘምሉ ከለዉ ሒዞምዎም ዝወፈሩ ምርኢታት ዘመላኽቱ ዝተፈላለዩ ምርኢታት እውን ቀሪቦም እዮም። ስለዚ እዚ ብሓፈሻ ጽባሕ ዝኽበር እቲ በዓል ብድምቀት ከም ዝኽበር ዘመላኽት ስለ ዝኾነ፣ ጽባሕ እውን ናብ ተመልከትና እቲ በዓል ኣከባብራ ብዝምልከት ሕጽር ኣቢልና ክነቕርበሉ ዝኽእል መንገዲ ከም ዝህሉ በዛ ኣጋጣሚ ክሕብር ይደሊ። ናዝሬት። እሺ ኣባዲ፣ ኣብ ቀጥታ መስመር ኣቲኻ ንዘካፈልካና ሓበሬታ ኣዝየ እየ ዘመስግን። ሰናይ ግዜ ይኹነልካ። ዓወት ዓድዋ ዝጠመቱ ዛዕባታትና ሕዚ እውን እናቐጸሉ እዮም። መበል 128 በዓል ዓወት ዓድዋ ንምኽባር ካብ ዝተፈላለዩ ከባቢታት ትግራይ ሓርበኛታት ናብ ከተማ ዓድዋ ዝኣተው እንትኸውን፣ ዓወት ዓድዋ ማለት ተጋሩን መላእ ኢትዮጵያውያንን ተዋጊኦም ናጽነት መላእ ጸለምቲ ህዝብታት ክሕሎ ዝገበረ እዩ ክብሉ እውን ይገልጽዎም። እቶም ሓርበኛታት ብተወሳኺ መናእሰይ ኣሰር ጀግንነት ኣያታቶም ብምስዓብ ዓዶም ከልምዑን ኣብ ዝሓዝዎ ሞያ ጠንካራታት ክኾኑን ይምዕዱ። ኣባዲ ደመቀ ኣዘራሪቦም ኣለዉ። እዚ ናይ ሃርበኛችና 128 ዓመት ገይሩ ኣሎ። ብደንቢ ክነኽብሮ ኢና። ካብ ዓሚ ሎሚ ይሐሸና። ካብ ሎም ዘበን ንዓመታ ጌርና ብደንቢ ክንሰርሕ ኢና። ብጉልበትና ይኹን ብገንዘብና ይኹን። ካልኣይ ነገር ዓድዋስ ንኣዲስ ኣበባ ኣይከደትን። ዓድዋስ መላውዚ ክነመሓይሾ ኢና። ኣብ ወፃኢ ለለኹም፣ ኣብ ዓዲ ለለኹም፣ ኣብ ኢትዮጵያ ለለኻ ኩሉ ሓጊዝና እዛ ቅርስናና ዓድዋ ክትስራሕ ኣለዋ። ከምታ ቢላን ዝወፀታ ብደንቢ ክንሰርሕ ኣለና፣ ክንጓየ ኣለና። ዓድዋ ክትበሃል ከላ ግን ጸላእቲ ቀያሕትን ጸለምትን መጺኦም ክወርዋ ኣይነውርርን ዝብሉ ትግራዎትን ኢትዮጵያ ሙሉእን ተዋጊኡ ን5 ዓመት ጸላኢ ጣልያን ካብዚ ዓዲ እዚ ቀቲሉ ደምሲሱ ኣዕጽምቱ ከስኪሱ ኣባሪሩ ነጻነት ንሙሉእ ኣፍሪቃ ሃገራት ንጸለምቲ ርእሲ ነጻ ለውፀ እዩ ህዝቢ ትግራይ። ትግራይ ክበሃል ከሎ ግን እነበሩ ዓበይቲ ወለድና ሰብ ታሪክ እኒ ራእሲ ስዩም፣ እኒ ራእሲ መንገሻ፣ እኒ ራእሲ ስብሓት፣ እኒ ደጃች ገብረ ህይወት መሸሻ፣ እኒ ፊተራር፣ እኒ ደጃች ገብረ ስላሴ፣ እኒ እቴጌ ዘውዲቱ ዝነበሩ ዓበይቲ ተዋጋእቲ ሃገርና ኣይግሰስን፣ ዓድና ኣይትወረርን፣ ጸላኢ ኣይኣትዋን። ንሕና ለሃገርና ሓሊና ነጻነት ደቅናን ህዝብናን ክነውፅእ ኢና ኢሎም 5 ዓመት ተዋጊኦም ጣልያን ከም ሓሙኽሽቲ ከስኪሶም፣ ከም እምኒ ከስኪሶም፣ ከም ሓሙኽሽቲ ኣፍሲሶም ደሙ ለባረሩ እዮም ወለድና። እዋ ኣነ ልብሎ፣ ንሕና ዓቢና እንዲና፣ ናወለዲ ኣነ ሕዚ ወላድየ እዩ፣ ኸይደ ኣብ ዓድዋ ምስ ጥልያን ተዋጊኡ፣ ሓሙሽተ መሳርያ ሓደ ፈረስ ሒዙ እዩ ኣትዩ። ናቱ ስምዒት ንዓደይ ሒዘ ናቦይ ኣነ ተረኪበ። ናቦይ ተረኪበ ማለት እየ። ናቦይ ተረኪበ ግን ይጓየ ኣለኹ። ዓድዋ ይመጽእ ኣብ ዝኾነ ይኸድ ይሳተፍ እየ። ደቅና ከዓ ጀጋኑ ኮይንኩም ብደንቢ ዝናትና ሕድሪ ክትቕበልዎ ይምነ ኣለኹ። እዞም ደቀይ ሓደራ ሕድሪ ብመሬት ሕድሪ ብሰማይ ኣብ ትግራይ ኮንኩም ብደንቢ ስርሑ። ወፃኢ ኣብ ስደት ኣይትኽዱ፣ ዓድኹም ኣልምዑ። ሰሪሑ ክበልዕ፣ ሓሪሱ ክበልዕ፣ ኣልሚዑ ክበልዕ፣ ካብ ስደት ዓዱ ክምሓር ዓብዪ ዕድል ዝረኽበሉ ተስፋ ከም ዘሎ ኣነ ኣምን። እዚ እውን ሓደራ እንብሎ ንመንእሰይና፣ ንወጣትና፣ ንህዝብና፣ እንካብ ዓዲ ማቱ ገረብ ሸጊሩ ወንዝን ውሕጅን ካብ ለኣተዮ ዓዱ ኣልሚዑ፣ ኣብ ዓዱ ሰሪሑ፣ ኣብ ዓዱ ዝሃቦ መንግስትነቱ ኣካልነቱ ተዓዚቡን ዝመፀ ሃፍቲ ድኹዕን ንብረትን እንተሂቡ ሰሪሑ ክበልዕ ተስፋ ዘለዎ ተስፋ ከም ዝገብር ኣነ ኣምን። እዚ እውን ነቲ ህዝቢ፣ ንህፃውንቲ ደቅና፣ ንመናእሰይ ደቅና ሰሪሖም ኣብ ዓዶም ክነብሩ፣ ወርቂ ዓዶም ክጠቕሙ፣ ኮማ ዓድና ወርቂ፣ መሬት ዓድና ወርቂ፣ ኩላ ወርቂ ስለ ዝኾነ ጉልበትና ኣፍሲስና ንኽንነብር ብዙ ብመልእኽቲ ለተሓላልፍ። ካብ ወለድና ንሕና ዝጸንሐና ውርሲ ጥልያን ዝተሰዓረሉ ብጅግንነት ሓረስቶት ካብ ማሕረሶም ካብ ስቦቶም ተልዒሎም ንጣልያን ወጊኦም ዘሸነፍሉ። ካብ ባዕዲ መጺኡ መዓት ሰራዊት መዓት ኣጋር ታንኪ ተይቃርያ ጽዒኑ መጺኡ ግን ብዘውዚ እኒሆ ጭማራይ ብዘውዚ እኒሆ ተኸላኺሎም ዝሰዓርሉ እዩ ዓወት ዓድዋ። ናብ ዓድዋ ጥራሕ ተለይ ኮይኑስ፣ ድድሕሪኡ መቸምስ ክሻዕ ኣላጀ፣ ክሻዕ እንዳ ኢየሱስ፣ ኣብ እንዳ ኢየሱስ ሃም ዓይጊ፣ ሃም ውሕጂ ወሪዱ ደምና ጣልያን። ብዙ ላቃደድዎ ካውዱ። እና ብዘውዲ እኒሀ ተስዒሩ፣ ሓፊሩ፣ ዝተመለሰሉ። ብኡ እየ ንሕና ኸዚ ለመክሐና ኣሎ፣ ለፅውየና ኣሎ፣ ናወለድና ጅግንነት ክሻዕ ሎሚ። ንሕና እውን ሎሚ እውን ኣለና፣ ቀደም እውን ኣለና ኢልና ለመክሐና ኣሎ። እዚ እዩ። ወዲ ሓራስ ነብሪ፣ ወዲ ሓራስ ነብሪ፣ እምብል ኢሉ ኩሪ፣ ተዓቐብ ኢለ ወርድ ሃም ደንጎላ፣ ወልቆል ይወርድ ሃም ደንጎላ፣ ኣነ ኣይትወዲ። ወዲ 70 እንደርታ፣ ወዲ 70 እንደርታ፣ ወዲ ቃታ፣ እንበለ ጥይታ ሰጥም ጣይታ፣ እምብለይ ጠንጠነለይ፣ ለኣየ ጥዕመለይ፣ ሰሪ መሳራሰሪ፣ ኣብዛም ጸላእቱ ተሳራሳሪ፣ ኣብዛን መቃብሮም ተሳራሳሪ። ወላዱለይ ይትሓዚሉ፣ ሕንጊዱለይ ይትሓዚሉ፣ ወመናላይ ይዳነ፣ ኣነ ዳይታ ኣነ፣ ኣነ ቆልዓ 70 እንደርታ። ቅድሚ 128 ዓመታት ጀጋኑ ኢትዮጵያውያን ብሕብረትን ሓድነትን ዘመዝገብዎ ዓወት ዓድዋ ድማር ውፅኢት ኣበርክቶ ኩሉ ክፋል ሕብረተሰብ ኢትዮጵያ ኢሎም ኣቦ ወንበር ማሕበር ሓርበኛታት ኢትዮጵያ ጨንፈር ትግራይ ሃይለ ሚካኤል ገብረ ኪዳን። ድሕሪ ዝተረኸበ ሰላም መበል 128 በዓል ዓወት ዓድዋ ብድሙቕ ጽምብል ንምኽባር ምድላዋት ወጊኖም ናብ ከተማ ዓድዋ ከም ዘምርሑ እቶም ሓርበኛ ገሊጾም ኣለዉ። በሪሁ ብርሃነ ብስልኪ ዘራሪቦም ኣለዉ። ኣባላት ማሕበር ጀጋኑ ሓርበኛታት ጥንታዊት ኢትዮጵያ መበል 128 በዓል ዓወት ዓድዋ ንምኽባር ናብ ከተማ ዓድዋ ዘምርሑ እንትኸውን፣ ምስ ኢቲቪ ትግርኛ ብስልኪ ጻንሒት ዝገበሩ ኣቦ ወንበር እቲ ማሕበር ጨንፈር ትግራይ ሓርበኛ ሃይለ ሚካኤል ገብረ ኪዳን፣ ድሕሪ እቲ ዝተረኸበ ሰላም ሎሚ ዘበን እቲ በዓል ብድሙቕ ጽምብል ንምኽባር ዘኽእሉ ዝተፈላለዩ ምስንዳኣት ተወጊኖም ብዝሓሸ መልክዑ እናተኸበረ ከም ዝርከብ ኣብሪሆም ኣለዉ። ኣብዚ ሕዚ እዋን ንመጀመርያ ግዜ እዩ ዝኽበር ዘሎ። ብፅቡቕ ኩነታት እዩ ዝኽበር ኣሎ። ድባቡ ፅቡቕ እዩ። ብዙሕ ህዝቢ እኒኦ። ካባናን ካብ ጥንታዊ ኢትዮጵያ ጀጋኑ ሃርበኛታት ማሕበር እውን ቁሩብ ተጠራቒምና፣ ሓደ 30 እንኸውን፣ ከይድና ኢና ኣብ ምኽባር ንርከብ። ትማሊ ታሪካዊታት ጣልያን ዝተዋግአሉ ቦታታት፣ ጣልያን ዝተማረኸሉ ቦታታት እናገውነና ኢና ውዒልና። ከዚ ሎም መዓልቲ ከዓ ያው፣ እቲ ዝነበረ ጦርነት፣ ዘመልክት ኣብ ኣኸባ ኢና ውዒልና። ካብ ናይ ካልእ መዓልቲ ዝፈልዮ ነገር ያው ተዓፅዩ ስለ ዝነበረ ዝተወሰነ ግዜ፣ እዚ ከም ሓድሽ ኮይኑ፣ እንዲያውም ከም ሓድሽ ተላዒሉ ሰብ ብፅቡቕ እዩ ዘኽብሮ ዘሎ። ዓወት ኲናት ዓድዋ ኩሎም ኢትዮጵያውያን ዓሌት፣ ቋንቋ፣ እምነት፣ ጾታ ኮነ ካልእ ረቋሒ ከይፈላለዮም ብድሙር ኣበርክቶ ዘመዝገብዎ ዓወት ኩሎም ጸለምቲ ህዝብታት ምዃኑ እውን ገሊጾም እዮም። ብራእሲ መንገሻ ዮሃንስ፣ ብራእሲ ኣሉላ ኣባ ነጋ፣ ብራእሲ ስብሓት፣ ብራእሲ ወልደ ሚካኤል ወዲ ጎሚዳ፣ ካልኦትን ወዘተርፈ ዝነበሩ ራእስታትን ጀጋኑን ኣንስቲ እውን ብበርበረ፣ ብስንቂ፣ ብማይ ብምቕራብ፣ ብዙሕ ተሳትፎ ስለ ዝነበሮ ናይ ህዝቢ ትግራይ ተኸላኺሉ ጸኒሑ እዩ። እዚ እናተኸላኸለ ምስ ጸንሐ ካብ ውሽጢ ዓዲ ዝመጹ ጀጋኑ ሃርበኛታት ካብ ኣዲስ ኣበባ፣ ካብ ጎንደር፣ ካብ ጎጃም፣ ካብ ሱማል፣ ካብ ሃረር፣ ካብ ኦሮሚያ፣ ካብ ዓፋር እዚኦም ተኣኪቦም እንደገና መጺኦም እዚ ጣልያን እዞም ነበሩ ወለድና ጀጋኑ ለፍተራር ገበዮ ዝበሃሉ ካልኦት ካልኦት እውን ጀጋኑ ኢትዮጵያ ዝነበሩ ተደራሪቡ ሃጼ ምኒልክ ዘለውሉ ናይ ጋሻዊ ዓለም ስለላ ተወሲኽዎ እዩ ድል እዚ ዝተገበረ። ኣብ ለይኮነ መሪሖም ኣእትዮም፣ ኣብ ለይኮነ መሪሖም ምስ ኣእተውዎ ተኸቢቡ፣ ባዕሉ እቲ ጎቦ እውን፣ ባዕሉ እቲ ጦሩ እውን፣ ባዕሉ እቲ መሬት እውን እዩ ተዋጊእዎ። ብኸምዚ ዓይነት ደረጃ እዩ ክሽነፍ ዝኸኣለ ጣልያን። ብምሉእ ጸሊም ኣፍሪካ ህዝቢ መመክሕን መሐበንን ዝኾነ ጦርነት እዩ ነይሩ። እዚ ኩነት እዚ ኣሸኒፎም ኢትዮጵያ ዓድና ተኸቢራ። ብምሉእ ጸሊም ኣፍሪካ ህዝቢ መመክሕን መሐበንን ዝኾነ ጦርነት እዩ ነይሩ። እዚ ኩነት እዚ ኣሸኒፎም ኢትዮጵያ ዓድና ተኸቢራ። እቲ ሕዚ ዘሎ ወለዶ ፍቕሪ ሃገር ካብ ጥንታውያን ኣቦታቱ ወሪሱ ሃገር ናብቲ እትብህጎ ኩለንተናዊ ምዕባለ ከሰጋግር ከም ዝግባእ እቶም ሓርበኛ ኣብ መወዳእታ መልእኽቲ ኣመሓላሊፎም ኣለዉ። ዓዱ ኣኽቢሩ፣ ወለዱ ኣኽቢሩ፣ ሃይማኖቱ ኣኽቢሩ፣ ስርዓቱ ኣኽቢሩ፣ ባንዴርኡ ኣኽቢሩ፣ ንዓዱ ክብል ብዙሕ ነገር ተታጊሉ ጸላኢ ክመልስ ዝኽእል ትውልዲ እዩ ዘሎ። ሕዚ እውን እንተኾይኑ ማንኛውም ነገር ክከላኸሉ ዝኽእሉ ትውልዲ እኒአውና እዮም። ሕዚ እውን ጀጋኑ እዮም። ናይ ዓዶምን ናይ ሓዎምን ናይ ቤተሰቦምን ፍቕሪ ዘለዎም ጀጋኑ ስለ ዘለዉ ብዚኣቶም ክምለሱ እዩ ዝብል ምኽንያት እዩ ዘለኒ። ዜና ዕዳጋ። ባንክ ልምዓት ኢትዮጵያ ኣብ ክልል ቤኒሻንጉል ጉሙዝ ዝተጀመሩ ስራሕቲ ልምዓት ውፅኢታዊ ንምግባር ከም ዝሰርሕ ገሊፁ። ርእሰ ምምሕዳር ክልል ቤኒሻንጉል ጉሙዝ ኣሻድሊ ሓሰንን ኣባላት ካቢኔ እቲ ክልልን ምስ ፕሬዚዳንት ባንክ ልምዓት ኢትዮጵያ ዶክተር ዮሃንስ ኣያሌውን ላዕለዎት ኣመራርሓ እቲ ባንክን ተዛትዮም። እቶም ርእሰ ምምሕዳር እቲ ክልል ምስ ዘለዎ ዓሚቕ ዓቕሚ ምልማዕ መንፅር ክሳብ ሕዚ ሓገዝ እቲ ባንኪ ከምቲ ትፅቢት ዝተገበረሉ ከምዘይኮነ ገሊፆም። ብፍላይ ወርቂ ሓዊሱ ዝተፈላለዩ ሃፍቲ መዓድናት ብዝድለ ልክዕ ክለምዑ ብምግባር ማሕበረሰብ ተረባሒ ክኸውንን ንቁጠባ ሃገር እቲ ዘፈር ግደ ንክህልዎን እቲ ባንኪ ኣድላይ ሓገዝ ንክገብር ሓቲቶም። ፕሬዚዳንት እቲ ባንኪ ዶክተር ዮሃንስ ኣያሌው ብወገኖም ኣብቲ ክልል ዘሎ ናይ ምልማዕ ዓቕሚ ኣብ ግምት ብምእታው ማሕበረሰብ እቲ ክልል ተረባሒ ዝኾነሉ ዕድል ንምፍጣር እቲ ባንኪ ጠመተ ሂቡ ከም ዝሰርሕ ገሊፆም። ኣብዚ ሕዚ እዋን ልዕሊ 38 ቢልዮን ብር ካፒታል ዘለዎ ባንኪ ልምዓት ኢትዮጵያ በብዓመቱ ልዕሊ 6 ቢልዮን ብር ከስቢ ከም ዘለዎ ብምግላፅ ዜጋታት ተሳተፍቲ ልምዓትን ተረባሕትን ንክኾኑ ብምግባር ንዕቤት ሃገር ዝሰርሕ ምዃኑ ተዛሪቦም። ከም ፀብፃብ ጀማል ኣሕመድ። ዜና ወፃኢ። ረድኤት ንምውሳድ ተኣኪቦም ኣብ ልዕሊ ዝነበሩ ፍልስጤማውያን ብዝተፈጸመ ተኹሲ ልዕሊ 100 ሰባት ተቐቲሎም። እቲ ደብዳብ ኣብ